ماي كبحال كله ماي هوات نفلت إنا بزح جزء أنت إزرب ماي سي هوات يخاط بالعالم قويت يسوع كريستوس كأماي هوات يو ماي جن إجزاء هير كفترة خلوا خم جمرته ناي بعلو زخونة نجار اللو أبز فترة معرف حدا فقد شوعته حدا مستر أبو تصحيف الله إجزاء هير كل التمايات كم زفت أره إتحادى ماي أبي زلّي أبلع علي إتحادى ماي أبي زلّي أب تحتي سلازي أمونغو لعل أفرن أمونغو مدراو ماينسي أم مأكل انتاي فت أريبل سماي كم زجبره نتنايل على انتاي بالكم بوي أملاح كأ أفر جبرو نتي أرتحت أفر زلّو مايات دمّا كابتي أبلع لت أفر زلّو مايات انتاي جبرو فليو كم أول كوني سلازي جزيا بهير كفت راخلو مدرسي بكل مايات نيرو بالعلن بتاعتن سلازي أمونغو جزيا بهير سماي زبحال كفت ركولو سي بلعلخ أنت يالو مالتي ما يالو أيجر مكمل أبتحت أنت يالو ما يالو مدرنا تزبز كفالة انتاي مايو سلازي ماي أقداس نجاريو جابهر جما أبلع علي ماي جيرو له أب تحت ماي جيرو له ماي جن ناي بعلو ترجم الله إتناي مدر ماي نعلم زملكتي مدراو ماي ناي علم زملكت خون كله مدراو خملكت كله إتلع على واي ماي كا ناي من زملكتي ناي سماي زملكتي ناي سماي زملكتي سلازي إتناي هوت ماي أبزبلنا النري أب وانجيل يوحنس معراف 4 معراف 4-5 زبلك على الله يسوس دما هياب أملاخن إتأستين زبلكن زلو من مخانو انت تفلتس نسخدا ملمنكيو نيركي نسخا هوت مهابك نيرو إلو ملسلا يسوس دما كابزماي إز ستزبله مليسو كتسأم إيو إتخابت أنا زهبو ماي زستجنا أنا زهبو ماي أبو نزل عالم هوت زفلفل عين ماي كخون إيو أمبر نزل عالم عايز أمن إيو إلو ملسلا إتا قصر 10 حموشة حلو في لغ إتا سبيت خاء قويتاي كيس أمو كقدح دما نابز خي وردسي كابت مايتي حابني بلدتو حجي انتا تبل زلا آستين نندو انت بلاس نسان تاي تبلو الله انتاي لا تحطو الله تتاريخ سلة فلتوه كما يجير كان السخاء يهودا وقت كون كلها إذا ما يتحتن لها نو السغي انت فلت نيركزي مليس كن عاي انتاي مقبر كن نيركي ملمن كن نيركي انا خاسي هو اتزيت اتزل عالماو ماي اتزعقب ماي اتناي هوت ماي انتاي مقبر كو خنيره ما هاب كو خنيره دحار اذا ما يزن دحريبكي انتاي خت زي تقبري اتصور تسكيم كعترو تسكينكي كل غزي شنكولل اي تبلني خي نغوخت مصي مشات كتديبي نغوخت مصي سلازي حقوقي بمنتاي بمسكام ماي انتاي تخون نخي اي تربرب نخي مغزاتي كبيديو ابعدنا ارقتو تانستي برتوع ماي تسكيمن غوبيتن كخدا خلوا بتعمي ان زدنغصها عالم كاخومو يانعنا ذا سبيتك انت اتبل زلا مايسي انت ريبكسي از نغر زخترفيو شنكولل كترفكيو ناي عالم نغر كترفلكيو كلب سخ عرفيو هيوتك عرفيو سلام كترخبي اخي وا از ما يزن لك از ما يزن تلك دا زي تبني از ما يزن دحريبكاني تمليسخ انت هاي قبر
كيقدح تمليسخ أنت خيقبر كي مالالس سلازي ناي عالماونت ماي سماياو ماي يفعلالي سماياو ماي زعقبيو سماياو ماي زعرفيو سماياو ماي هوت زل عالمي سماياو ماي زسته عرفت اللوو عقابت اللوو أبو بحيل ويو زنبر سلازي نساقن إلى إذن عالم ما يقن إن حرساتي خي إذن ممليسكي أخت دليو لو متقبريو صباح كأت قبريو دحر صباح كأت دقميو بدعو عرفت زي بالكي كولالي زبلكي يدك مكيو شون كولالي زبلكي نقرقن تعال زبك ما يقن انتايز قبريو زعرف ماي حنسا مستخيو انتايز قبر زعقب ماي يسوس كريستوس زعقب ماي እግዚአብሔር አምላክና ተመስገነ ይሁን ስለዚህ እታ ሰበይት እንደ አትብል ዘላ ህይወታ ይዘሪኦ ዘሎ እሞ ሀበን ምስበለቶ ደሃንክ በከ ግን እንታይ ግበር ኸድኪ ሰብኡትኪ ሰብአይኪ ጸውዒ ሰብአይኪ ሰብአይ እንታይ ይብል ይብለይ ጽቡቕ ተዛሪብኪ ክንደይ ሰብኡት ነይሮምኺ ሓሙሽተ ሰብኡት ነይሮምኺ ሓሙሽተ ኣይዕገብኹን سبعي لويتكي سبعي كايركي اب عالم كله تنقلعلع عيلكي كلنا عالم نجر انت غيركيو غيرات ذا سبزي اسي كلنا عالم نجر بكله خدغوي هيوت زي چنقا اب عالم نجر كجبر كعجبنيو ني هيوتي كعرفايو اتبلو نجر بمولو زفتنت سبيات مسل سلازي غويتا بتما يامسيلو نمنتا ايزري ازلو هيوتا ايزري اتماي انا زهبكي كم زنسخي ماليسكي تسكمي لو ما تسكمي صبعت خدي يحر صبعت خدي اتعذرو تسكين كحقوق صقاع زقبت عالم كاب تتصاوتلكي حند نجر قبري انا يعرفكي مساي مستخي كاباي مستخي انت اخذكم يا اخي كتعرف يا اخي سلازي اتي سماياو ماي اتي ابلع لزلو ماي زعرف مخانو ايو زتاغسلنا سلام مصحف قدسنا قال املاح كماي تتقيس الله ويتا يسوع كريستوس فلفال عين ماي تباهيدو تتقيس الله سلام منفس قدس كماي تبسيل الله لازم ماي اقداس نغري ناي هيوت اقداس نغري اب عالمنا كابندادن العلي ابزي حدش كفل زمن عابي ناي وق مخنيات كخون ويك انا يباسي ناي عالمنا مخنيات كخون زخيل بنداد خيكونس انتايو يبحالالو مايو لومي كاب ندادي انتاي اندا خبره يزمص زلو ماي يخبر زلو ماي يخبر الله ماي اقداس نغريو بناي عالم نغر كندريو خلناون ماي بطعمي نهيوت اقداسي سلا زخونه ስለዚህ بو تمثيلو ጎይታ ኢየሱስ ክርስቶስ ከአ ንዓና አድላይ ነት መንፈሳው ነገርና ህይወትና አድላይ ሙኻኒ እዩ ዝዛረብ ዘሎ ኣብ ካልኣይ ነገስ معراف كلتا حدا تاريخ الله سبتا ختماتي آيبل أبكال أي نقست معراف كلته انت آيبل نت نبيني إلساء كمزي لأمو فقد عسرت شعات تجمير إذن ببو سبتا ختماتي آخاني إلساء زا ختمازي كمزي قويتا يتري أوزل لغا إنه أكامامت صبق إيو اتماي قنا حماق إيو إذا هاجر ممكنيتيا بلوو نسخة ወንዞ ዳንሶ አምጾለይ ጨው ድማ ግበሩሉ በለ ናቡኻ አምጾሉ ናብታ ዓይን ማይ ድማ ወፀ አቡኻ ጨው ደርቢው ኸአ በለ እግዚአብሔር ከምዚ ይብላሎ አነ ነዛ ማይ ዚአ ፈዊሰያኤ ድሕሪ ደጊም ካብኡ ሞትን ምምካንን አይከውንን እቲ ማይ ከአ ከምቲ ኤልሳ እተዛረቦ ዘረባ ክሳዕዛ መዓልቲ ዚአ طعي كوينو الله جابر أملاخ بارا هذا جزء مچم أزيو زخبدنا نجر أبز وان زخن صليلو ويتاي باركم برتع نايت صلوت جزء نيرنا بزعبا مدرنا تصلينا بزعبا موت بزعبا ممكان بزعبا سقاي بزعبا سدت زي حمم زي سمعه سب يلن حبشاز تبهله زسمعو نجر زلو ازيو
ነገር ግን ሱር ናይ ሽግርና ናይ ምድርና እታ ምድርና ጽብቕት እያ እንተ ደሊኹም ፀሓይ ተደሊኹም ደግዓ ተደሊኹም ቆላ ተደሊኹም ኣብ 3 ሰዓት ሰለስቲ ወይዘር ታገብር ንኽእል ኢና ክንረክብ ንኽእል ኢና ታሕቲ ወሪድካ ፀሓይ ትጽሎ ሙቐት ተደሊኻ ንፋስ ማእከላይ ተደሊኻ ንላዕሊ ትድይብ ዝሑል ኣየር ተደሊኻ ትመጽእ ኣብዚ ግን እንድሕር ተቐሚጥኩም ዊንተር ክመጽእ ከሎ ዘሎት ወይዘር ዘሎት ኩነታት ንምቕማጡ ኣይና ይጥዕም ዓድና ዶ ጥዕም ኣወ እታ ዓድና ጽቡቕ እዩ ንምቕማጡ ለምለም እንዳረኣኻ ሳዕሪ እንዳረኣኻ ኣእዋም እንዳረኣኻ ብጽቡቕ ኣየር ምስ ቤተሰብካ ምስ ስድራኻ ከመይ ዘይጥዑም ጥዑም እምበር ግን እንታይ እዩ ሽግርና እታ ምድሪ ኩሉ ግዜ ትተፍኦ ነቲ ሰብ ሞት ከዓ ተደጋጋሚ ታሪኽ ይኸውን ኩናት ከዓ ተደጋጋሚ ሽግር ይኸውን ናይዛ ያሪኮ ትበሃል ምድሪ እቲ ነገር ተደጋጊምዎ እንተ ሰተይዎ ሰባት ሞት እንተ ሰተይዎ ይበቕ እታ ምድሪ ከዓ እንታይ እታ ከተማ ከዓ ጽብቕት እያ ስለዚ እንታይ ክንገብር ኢሎም ሕጂ ቅቡእ ምስ መጽአ ናይ እግዚኣብሔር ሰብ ሓንቲ ነገር ኢና ዘለና ሕጂ ሽግርና ክንነግር ኢና ኢሎም ግን እቲ ሱር ናይታ ከተማ ኣበይ ክንረኽቦ ኢና እንድሕር ኢልኩምኒ ኣብ ኢያሱ ምዕራፍ 6 ፍቕዲ 26 ምክንያቱም እዛ ከተማ እዚኣ ንመን ዝተገዳደረት ከተማ እያ ንእስራኤላውያን ኣይሕልፍን ነቲ ናይ እግዚኣብሔር ጉዕዞ እንታይ ኣይገብርን ኣይሕልፍን ኢላ እንታይ ገይራ እያ ተገዳዲራ ብዙሕ ዋጋ ኣኽፊልዎም እዩ ናብኡ ንኽኣትዉ ስለዚ ኢያሱ ከምዚ ኢሉ ረጊምዋ ነታ ከተማ እንታይ ኢሉ ረጊምዋ ቁፅሪ 26 ኢያሱ 6 በታ ግዜ እቲኣ ኢያሱ ከምዚ ኢሉ መሓለ ነዛ ከተማ ኢያሪኮ ክሰርሓ ኢሉ ዝለዓል ቅድሚ እግዚኣብሔር ርጉም ይኹን ብበኽሩ ወዱ ይሰርታ ደጌታታ ድማ በቲ ዝነኣሰ ወዱ እንታይ ይኹን ይቁም ሕጂ እንታይ እዩ ዘሎ ኣብታ ታሪኽ ናይታ ከተማሲ እንታይ ኣሎ መርገም ኣሎ ኣብታ ከተማ ታሪኽ እንታይ ኣሎ መርገም ኣሎ ሕጂ ነቲ ነገር ክፈርስ እዮም ዝብሉ ዘለዉ እንታይ ኢሎም ግን ወንዞ ዳንሶ ምጽለይ ወንዞ ዳንሶ ማለት እንታይ ማለት ወንዞ ዳንሶ ማለት ንእሽተይ ዕትሮ ብመሬት ዝተሰርሐ እዩ ብዙሓት ናይ ዕትሮ ነገር ክትፈልጡ ትኽእሉ ኢኹም ጠስሚ ዝተሓዘሉ ዕትሮ እንድሕር ኮይኑ እንታይ ዝበሃል ጢና ይበሃል እቲ ዕትሮ እዚ ወንዞ ዳንሶ ምጽለይ ምስ በለታ ንእሽተይ ዕትሮ ኣብኡ ኸ እንታይ ግበርሉ ጨው እስኻ መሬት ኢኻ እሞ ናብ መሬት ክትምለስ ሰብሲ እንታይ እዩ መሬት ይኹን ነቲ ክቡር ብሉፅ ዝኾነ ነገር ደኣ ጎይታሲ እቲ ክቡርን ዝኾነ መዝገብሲ ኣብ ምንታይ ኣቐመጦ ይብል ኣብ ኣቕሓ መሬት ክበሃል ከሎ መንን ኢና ኣነ ንስኹምን መሬት ኢና ድሓር ከዓ ጎይታ ኢየሱስ ክርስቶስ ኢሉና ንስኻትኩም ናይ ምድሪ ጨው ኢኹም ንስኻትኩም ናይ ምድሪ ጨው ኢኹም ናይ ምድሪ ብርሃን ኢኹም ስለዚ ጨው ኢኹም ክብለና ከሎ ጨው ክኸውን ዝኽእል ሓደ ሰብ ብወንጌል ብጎይታ ነቲ ናይ ህይወት ነገር ምስ ኣበለሲ ኣብታ ምድሪ ቲኣስ እንታይ ኸውን ኣሎ ሕጂ እኮ ርኢኹም ጨው ኣሎ ወንዞ ዳንሶ ኣሎ ክንሪኦ ከለና መሬት እዩ ጨው ዝተባህለ ናትና ምሳሌ እዩ ድሓር ግን ኣበይ ድፍእዎ ኢሉ ናብቲ ማይ ድፍእዎ እዩ እግዚአብሔር ኣምላኽና ይባረኽ ንሕናሲ ክንጽሊ ከለና ሕጅስ ኣምልኾና ይጽብቕ ጾም ጸሎት ስለ ዝቐነና ኩላትና ነናትና ምስ ኣበልናስ ኣብዚ ክንእከብ ከለና ዋላ ዝኾነ ሰብ ተተገብረስ እቲ ኣየር እንታይ ይኸውን ፎኪስ ይኸውን ንኣምላኽ ክነምልኽ ከለና ደስ እንዳበለና ኸውን ነዚ ኩላትና ነቲ ኣካል ክንሕልዎ ዘለና
أبتا أكال كم جبو بحنسا كنصلي بحنسا نعقو كنحلوز قبعنا شعو يقلنا منافس تعدل أي رغبون يوم أغاننتون كواتو اليوم እግዚአብሔር ኢዱ ትዝርጋሕ ምድርና ውን ከምኡ ኣብ ምድርና ውን ፎከስ ክኸውን ነገራት ክውዳእ እንድሕር ኮይኑ ኣመንቲ ክበዝሑ ኣለዎም ወንጌል ክስበኽ ኣለዎ ድሓር ኣብቲ ወንጌል እንዳበዝሐ ምስ መፀ መንግስቲ ኣምላኽ እንዳደፍዐት ምስ መፀት ኣጋንንቲ ዕድል ኣይረኽቡን እዮም ስራሕ ናይ ጸልማት ክፈርስ እዩ መርገም ዘበለ ክውዳእ እዩ ናይ እግዚአብሔር ክብሪ ክግለጽ እዩ እዚ ዝኸውን ግን ቤተክርስቲያን ክትደፍእ ከላ እዩ ስለዚ ወንጌል መን እዩ እንድሕሪልኩም ኣነ ንስኻትኩም ኢና እግዚአብሔር ብመን እዩ ዝሰርሕ እንድሕሪልኩም ብሰብ እዩ ዝሰርሕ ነቲ ሰብ ግን እንታይ ይኸውን ጫው ወስኸሉ ኣይኮነን ማዩ እግዚአብሔር ኣምላኽ ባረኽ ሎሚ ወንጌል ጫው ዘለዎም ነፍሳት ኣብታ ምድርቲ ኣኽበዝሑ ወንጌል ክስበኽ ወንጌል ክሰፍዕ ናይ እግዚአብሔር ክብሪ ክሰፍዕ እንተ ኽኢሉ ብዘይካ ወንጌል ሓራ ዘውፅእ ነገር የለን ናይ ምድርና ታሪኽ ዝቕይር ወንጌል እዩ ናይ ህዝብና ጉዳይ ክቕይር ዝኽእል ወንጌል እዩ ወንጌል ብዝበዝሐ መጠን መንግስቲ ኣምላኽ እንዳሰፍሐት ትመጽእ ኣጋንንቲ ዕድል ኣይረኽቡን እዮም መርገም ዕድል ኣይረክብን እዩ ዝተፈላለዩ ናይ ኣጋንንቲ ስራሕ ዕድል ኣይረክብን እዩ ነገራት ኩሉ ክፈርስ እዩ ብምንታይ እዩ ዝፈርስ እንድሕሪልኩም እወ ንስኻ መሬትኻ እግዚአብሔር ኣምላኽ ባረኽ ግን በቲ መሬት ዝኾንካ ሰብ ግን በኣኻ እግዚአብሔር ይጥቀም እዩ ስለዚ ኣነ ንስኻትኩም ድማ ኣቐዲምና ካብቲ ምድሪ ዝተጸዋዕና ንምንታይ እዩ እንድሕሪልኩም ወንጌል መን ክነግር እዩ ስለዚ ወንጌል ነዝማድና ክነግር ንቤተሰብና ክነግር ንሃገር ክነግር እንተ ተኻኢሉ ወንጌልና ስጋዕ ቤተ መንግስቲ ከኣቱ እግዚአብሔር ኣምላኽ ባረኽ ኣገደስቲ ሰባት ኣብታ ምድርቲኣ ብጨፈራን ደረፍትን ዝበዝሕሉ ሃገር ከይኮነ ወንጌላውያን ኣገልገልቲ ዝበዝሕሉ ምእንቲ ክኸውን ኣብቲ ምድሪ ናይ ነቢያት ነገር ክስማዕ ድምፂ ክስማዕ ናይ እግዚአብሔር ነገር ክርአ ወንጌል ክስበኽ ምኽንያቱም ክዕብልል ኣለዎ ኣይናይ ክዕብልል ኣለዎ ወንጌል ክዕብልል ኣለዎ ወንጌል ሚዛን ክለዋወጥ ክኽእል ኣለዎ ሚዛን ምስ ተለዋወጠ እንታይ ኢኻ ትኸውን ሽዑ ናብ ምጥቃዕ ኢኻ ትመጽእ ኣጋንንቲ ዕድል ኣይረኽቡን እዮም ብድሕሪኡ ቀሊል ነገር እዩ ዝኾነልካ ድሕሪኡ ናይ እግዚአብሔር ነገር ኢኻ ትርኢ ድሕሪኡ ኣጨነቕትኻ ኣየጨንቑኻን እዮም ብድሕሪኡ ናይ ዝኹሉ መፍትሒ ካልእ ኣይኮነን ወንጌል መፍትሒ እዩ ስለዚ ናይ ሕቶና መልሲ ናይ ሕቶና መልሲ ኣበይ ኢና ንረኽቦ ኣባና ኢና ንረኽቦ ኣነ ንስኻትኩምን ክንጽዕር ንምንታይ ኢና ንተግህ ዘለና ሓደ ሰብ ናብ ጎይታ ክነምጽእ ለይትን ቀጥርን ንጓየ ዘለና ወንጌል እንድሕር ደኣ መጺኡ ሰብ ወንጌል እንድሕር ደኣ ኮይኑ መንግስቲ ጸልማት ትፈርስ መንግስቲ ጎይታ ከዓ ትሰፍሕ ስለዚ መንግስቲ ጎይታ ኣብ ምድርና ድማ ክትሰፍሕ ኣብ ገጠራት ናይ ኤርትራ ወንጌል ከኣቱ ኣብ ትሽዓቲአን ብሄራት መዝሙር ክስማዕ ብትግርኛ ጥራሕ እኳ ኢና መዝሙር ንዝምር ኣይኮነን መብዛሕቱ ምናልባት ከዓ ብኩናማን ትግረን ህሉ ኸውን ይቁርብ ካብኡ ሓሊፍካ ግን ብሳሆ ዝተዘመረ መዝሙር ኣብ ኤርትራ ስጋዕ ሎሚ ሰማዕኩም ምናልባት ክህሉ ኽእል ብዓፋር ዝተዘመረ ብናራ ብዝተፈላለየ ካልኦት ብሄራት ኩሎም ዝተዘመረ የለን ብብሌን ኣሎ ግን ከምቲ ዝግባእ እንታይ ገበረን ኣይደፍአን መን ይጽበሎ ንዓይ ንዓኻን ናተይ ናትካን ዕዮ እዩ ስለዚ ንሕና ብዛዕባ ምድርና ብኣእምሮ ኸይድና ከምዝን ከምትን እዩ ኢልና ምስቶም ከስልጡ ዘይክእሉ ኣይኮናን ክንከይድ ዘለና ንሕና መሳሪሕና ወንጌል እዩ ናይ እግዚአብሔር ሰባት ኢና ናይ እግዚአብሔር መንግስቲ ዝተጸዋዕና ኢና ስለዚ ብመንግስቲ ኣምላኽ ድማ ክትደፍእ እያ መፍትሒ ዝመጽእ ኣብ ወንጌል እዩ ትሰምዑ ዶ ምሳ ገሊኦም መፍትሒ ብዝተፈላለየ ነገር እዮም ግን መፍትሒ ወንጌል እዩ ወንጌልና መፍትሒ እዩ እግዚአብሔር ኣምላኽና ዝተመስገነ ይኹን እምበኣር እዚ ኻበልና ጎይታና ኢየሱስ ክርስቶስ ናብዛ ምድሪ ወንጌል ማለት እንታይ ማለት እዩ ብመሰረቱ ወንጌል ማለት ሲ እንታይ ማለት እስኪ ቁርብ ዛዕባ ወንጌል ክንዛረብ እግዚአብሔር ትርጉሙ ብናይ ግሪክ ቃል ይመጽኡ ክልተ ቃል ዝሓዘ እዩ ፍርቂ ኣው ጄሊዮን
أو جليون زبل ناي كلتة قال زتلك أبيو انتاي مالتي ترجمو خا طعم بالسرات ويكا سناي بالسرات مالتي سلامنتايو سناي بالسرات زغونه ويتا يسوس كريستوس كولد كلون ابزا مدر زياسي فايناختن تباهيل بزح يابات كغبريو عد ختماتات كله مبراهت بمبراهت كخونيو ترجم ناي ممصيو جن انتايو اندحريلنا اتملأخ حدا غزي اب لقاس معراف كلته كاب فقدي عسرت حدا انتايلو اتملأخ دما انه لومي مدحاني اب عد داويد توليدلكم سلازلو نسخا كريستوس غويتا ايو نخلو حزب زخون عب حغوس ابسركم الله نمنتاي زخون نخلو حزب زخون انتاي كا عبي حغوس ريهم نخلو حزب زخون عب حغوس ابسركم الله ازي اياتا وانجيل بسرات حجن تاي زبسروم زلو اتي اب እግዚአብሔር ፕላን ዝነበረ ንወድ አዳም ታሪክ ክልውጥ ዝመጽ ህይወት ክልውጥ ዝመጽ ንወድ አዳም ከድሕን ዝመጽ ኢየሱስ ክርስቶስ ስጋ ኮይኑ ሰብ ኮይኑ ናብ ምድር እንታይ ኮይኑሎ መጽኡ ተወሊዱሎ እዚ ኸ ዓብ ሓጎስ እዩ ብዙሕ ግዜ ዝመጹ ነገራት ንሓደ ነገር እዩ ኣብ ኣሜሪካ ዝመጽ ነገር ንኣሜሪካውያን ጥራሕ ክኸውን እዮም ዝደልዩ اب جن እግዚአብሔር እንታይሉ ጸሊም አይፈሊ ጻዕዳ ዘይፈሊ ቢጫ አይፈሊ ከደራይ አይፈሊ ንኹሉ ዓለም ዝኸውን ወንጌል ብስራት አምላኽ ስለዚህ ወንጌልና ንመን ዝኸውን ንኹሉ ዓለም ዝኸውን ሕጂ ወንጌል ፍሉይ ዝገብሮ ዓሌት አይፈሊ ወገን አይፈሊ ነገር አይፈሊ ወንጌል ንኹሉ ሰብ نعلم بملو نود أدم بملو نعدم كله عدا حتياتو خمس تخفللو موت خمس توجدلو كنجرو ازي نايجزي أبهر حساب ويدا يسوع كريستوس نابزا مدرزي أحمد كلون مستولده انتا يجيرون دحريلنا ماتيوس 4:23 يسوع دما أب كله جليلا أبيت صلاتهم إننا مهارة وانجيل منجستون إننا سبخة كل حمام أب حزبي زل كل دناسن النحو يزور نبره حجي يسوس ولد مسوله مسمات أخا بمنتع يجميرو بوانجيل دحارت وانجيل انت علوون دحيلكم وانجيل منجستون إننا سبخة وانجيل انتاي منجستي وانجيلنا منجستي እግዚአብሔር አምላክ ባራ ወንጌልና መንግስቲ ናይ መንግስት ወንጌልና አንሰብኽ ናይ ሰማያዊ መንግስት ወንጌልና አንሰብኽ እዚ ናይ ሰማያዊ ወንጌል መንግስቲ እንታይ እዩ እንድሕሪልኩምኒ ናይ ርእሱ ዝኾነ እንታይ ኣለዎ መንግስት ኣለዎ ሓደ መንግስት ኮራ ብርእሱ ዝቓለተ ኣለዎ ማለት ናይ ገዛ ርእሱ መምሕዳር ኣለዎ ንጉስ ኣለዎ ኩሉ ኣለዎ ስለዚ እታ መንግስትና ንጉስ ኣለዎ ሃሌሉያ መንግስትና ምን ዳለው ንጉስ አለው ንጉስና ኸአ ደንቂ መካር ናይ ሰላም ሐለቃ እግዚአብሔር አምላክ ባረኽ ኢየሱስ ክርስቶስ ንሱይ እግዚአብሔር አምላክ ባረኽ ስለዚህ ንሱይ እቲ ስለዚህ እዚ ወንጌል እዚ ይሰቢኹሎም እዚ እንዳሰበኸ ኸአ ትቀንዲ ሓሳብ ናይ ወንጌል ከአ እንታይ እንድሕሪልኩም ህይወት كمت ماي زبلنا يو ماي هيوت كبكي إزبله يسوع كريستوس فالفال عين ماي وانجيلنا ها هيوت سلازي زو هيوت زي أوانجيل يوحنا حاموش 24 اتنق علي زو سمعون بتزل آخر نزع منن نايزل عالم هيوت اللاتو نسو خاموت ناب هيوت تساجر امبر ناب فرد خمزة بصح بحق إيه أبلغكم الله
بوانجيل اندحر آمينو السب بوانجيل اندحر تقبلو السب نوانجيل بالملوء لبو اندحر تقبلو كاموت نابهيوات يسقاقر دحر حجي موت زبحال تنايزل على موت زبحال اتيم ناي مرقم موت زبحال ابلعلو اي سلطننيو سلاز وانجيل حراخو زغل عدا حاتياتكا كخفللكا زغل سلاز خونه هذا نجر كنجركم موت تفريدو سب أبيت مع سرتي فرد موت ندات أبيه خلّو لومدو صباح دو إلو بسجا مالته بسجا تفريدو خلّص مسئلكم بسرات كتبسروا خلّكم سي انتاي أنت عدا حاتيات كان انتاي تغفلولك درجي موت أباها انتاي قبرني أي سرحني يزبل نمنتاي بسرات زسلا زبون تبصرو تنقرو موت قبل على خايسل تنيني دحر هجي نوانجيل دحر امينكا إلكم تنقرو እግዚአብሔር አምላክና ይመስገን እንባር ገለገለ ነጥብታት ተዛሪበ ኹዴ ብዙሕ ሕዘኩም እኔ እትቀንዲ ባህሪያት ኣብቲ ወንጌል ወይ ከዓ ኣብቲ ማይ ህይወት እንታይ ዝገብረልና እንድሕር ኢልኩም ቀዳማይ ክንርኢ ኢና እግዚአብሔር አምላክ ባረኽ እቶም ጥቕሲ ጽሕፉ كاب قصر حادة كيدي دحان أو خلق أنت لو يتكيات بغتيو جابر أملاح بارخ انتايبل كم ببالكم أب قلاتي أم عراف سلسته كاب عسر سلسته سقع عسر تربعته نحنا نتتسفى منفس بأمنة كنقبلو اتبرخت أبراهام بيسوس كريستوس نا أحزاب من تخن ورسي أبعل سايتي زسك الزبلة الرجوم إيو تصحيف اللمو كريستوس منتانا مرقم كوينو كام مرقم حقي تشايت أنا جابر أمل أخباره سلازم انتا يزبلنا ندحر لكم مرقم زسبر نا يسوس كريستوس وانجيل مرقم يسبر وانجيل تاريخ يغير وانجيل بزح نقر حادث سدرا أو حدي يسبخ نيره ثم عدي بعد أملخو ويكا كال أمالخت سلاز أملخو بحلهم سلاز خونة ثم عدي كم زخمانا خمسنا يسمينا يكونن شعو انت يوم قبرو اتي زملخو أملا بقلن دحر كوريو سويل يزودهم دحر أقوى زخون قلعو كما يزبولوا ليلة يزبولوا قلعو سي حميمو ما يكون كان تسمع قلي يكون كان تسمع راح انت يكون تسمع بخيات راح تسمع إلهكم باقي يسمع كستوميتو مخنياتهم أبتتحت منفس يوم زلو دحر أيرسعون حد الديسا زبهال نايمت أرشا أحواتو توديو أحواتو مستوديو نابونجيل مج هاللويا نابونجيل مج أبتعدي حجي كل جديد دحر خندي عامد كخير كله سامسون أنا وانجيل تزيرك بكوا بهوتك كوا أي محل خن نيري بلن كل جديد أحواتي كلهم توديهم يسوس مستقبل كوجن مرقم تسيرو أنا هوت رغيبة إنه هو وليده زميده دك أي عبل له وانجيل حراز جبري أحواتي يرد عنا هندي سبات يوم كم مرقم تلاقيهم قويتا يسوس كريستوس مستقبلوا وانجيل مستقبلوا دحينهم زعرفوا سلام زرخبوا عقابة زرخبوا እግዚአብሔር አምላክና ይመስገን ስለዚህ አብ ቀዳማ ዮሐንስ ሓደ ሸሞንተ ኃጢአት የብልናን እንተበልና ርእስናን ጥብራለና እተሐቀውና ባና ይላን ኃጢአትና እንተ ተናዘዝና ንኃጢአትና ይቅረኽ ብለልና ካብ ኩሉ ዓመፃውን ከንጽሃና እንታይ እሙኒው ጻድቂው ደም ኢየሱስ ክርስቶስ የንጽሐካ ካብ ኃጢአት ኩሉ ነፃ ገብረካ ወንጌል ፍሪዝ ገብረካ بمنم تأمر كم وانجيل غيرو نصانت زهبك ነገር የለን ለዚህ ወንጌል ቀዳማይ ኃጢአት ይስረ መርገም ይርህቅ እግዚአብሔር አምላክ ባራ ወንጌልና እንታይ ይገብር ኃጢአት ይሰሪ ወይ ጋ ኃጢአት ይርህቅ መርገም ጋ ይርህቅ ቁጥር ህልተ ምስ አምላክ ጋ እንታይ ይገብር ወንጌልና ያዓርቅ
أبكالا قرص حموش 10 تايزبل أزغلون كابت بعلو بخريستوس التعرك أنا أقلقلوت عرق أون ذهبنا أملاخي مالك أملاخ نعلم مس رأسه كعرق أخلو أب كريستوس نبرة أمه بدلهم أي حازلومن أبانا خا العرقي أمبري እግዚአብሔር አምላክ ባራ ወንጌልና ዕርቂው ወንጌልና ምስ አምላክ ይዓርቀካ ሰብ ካብ አምላክ ተፋላልዩ ይጸንሕሞ ብኡሲኻኮ ካብ ወንጌል ወፃ እንድሕር ኮንካ ምስ አምላክ እንታይ ኮንካ ኣለኻ ተባይስካ ኣለኻ ካብ ምስ አምላክ ተፋላሊኻ ኣለኻ ካብ አምላክ ዝወፃኻ ኢኻ ነገር ግን ብወንጌል ጌርካ ምስ አምላክ እንታይ ትገብር ትዕረቕ እዚ መንገዲ እዚ ከዓ ኣብ ብክርስቶስ ገይሩ አምላክ انت غيرو مس غزا رسو تخغبرنا فتيو كعرقنا فتيو نود ادم راهري هلو نود ادم سلازرا هرلو بمن كعرقو دليو بيت وانجيل غيروس عرقي اوجو سلاز انت ايلنا نوج نعت عرق مس املا نعت عرقو مس املا اندابلنا سبات كلهم بوانجيل كعرقو ازي فقاد املاخي ازي منقد املاخي ازي ولا حنت علي ملي زي بحالو نا እግዚአብሔር እቲ ትክክለኛ መንገድ እዩ ሳልሳይ መሰል ውልድነት ንረክብ እግዚአብሔር አምላክ ባረክ ወንጌል ምስተቀበልካ ነቶም ተቀበልዎ ዘበሉ ኩሎም በስሙን ዘአመኑ ግና ውሉድ አምላክ ከሆኑ እንታይ ሃቦም መሰል ሃቦም ሓደ ጊዜ ኮን ድሕር ዘይተረዲእና ሸለልና ነው መሰል እኮ ቀሊል ነገር አይኮንም ውሉድ ተባሂልካ መሰል ክትረክብ بناي أملاخ مسل رخيبك خاء ولد أملاخ كتبهال كماي سناي نجري ودهاب تعمل سبك الجهاركوا كنديو نري أكلندي سبات كزاربو خلوا أكلندي نتزلزل ومن نجرنا تزاربو يوم زبون مسل ولد الناس داخل ديناي سمعوا زيج الناس داخل ديناي سلازم مسل ولد الناس خاطر وانجيل انتا يوهبك مسل ولد الناس يوهبك ولود تباهلك خصوا نمن نزي تقبلوا انتي نزي غبروها بسمون زعمن اتمثل ولدነት نمن يزمصم نتقبلون انتي نزي غبروها بسمو بت ኢየሱስ ክርስቶስ انتي نزي غبرو نزعمنو ስለዚህ በወንጌል ከተአመን ከለኻ እዚኡ እትነጥሚ መሰል ውልድነት ትረክብ ቀጽሊ መንግስተ ሰማይ ከአይወርስ ውልድ ካብ ኮንካ አንታይ ትኸውን ولود كاب كنا ورست دما إنا نعملاق ورستو نخرستوس موارستو إنا مسؤخ حسار مكران تتعقب ناس مسؤول كنكبر إنا مخنياتهم انتا يزبلك ورست تخطبلك الله بزح قزي اقل ميتو يبها لا يكون عندي كستو ميتو دحارتا يبها البهلنا انتا إنا نمي منقست سماي انتا يقبره هو መንግስተ ሰማይ የዋርሶ ግን ቀድም ሞት ዝግበር ነገር አለ መንግስተ ሰማይ መውራስ ድሕሪ ሞት አይኮንም ሐቅ ክነግረኩም እቲ ሐቂ ኩላትኩም ንፈልጦይና ዝሐቅ ክንገልጾ ይግባአና እዩ ሰብ ምስመተ አስከሬኑ እንተ ተፈተሐ መንግስተ ሰማይ ከምዛአቱ ቃል አምላክ አይነግረና አብ ሰማይ አብ ምድር ዘአሰርኩሞ እስር አብ ምድር ዝፈታሕኩሞ ፍቱሕ ንአጋንንት እምበር ህይወት ዘላለም ሰባት ዘእቱን ዘውፅና አይኮነን ሓንትን ዘሎ ኣብ መጽሓፍ ቅዱስ ብግልጽ ተጻሒፉልና ዘሎ ኩሉ ሰብ ኢየሱስ ክርስቶስ እንድሕር ዳ አሚኑ ተቀቢልዎ ጥራይ እዩ እንታይ ዝረክብ ማለት እዩ ወራሲ ዝኸውን መንግስቱ አምላክ ወርስ ዝኽእል ቅድሚ ሞት ኣብ ምድሪ ኮሎ ቀልቢ ኮለዎ አእምሮ ኮለዎ እንዳፈለጠ ኮሎ ኢየሱስ ክርስቶስ ምንተ ኃጢአተይ መይቱ እዩ ስለዚህ ነዚ ወንጌል ዝኽቅበለ ነዚ ህይወት ዝኽቅበለ ንዝበለ እንታይ ይኸብር ማለት እዩ ናይ ዘላለም ህይወት ይረክብ بدحرؤ نجر مستعصوة مستدمدم أيكونن نزينا وانجيل كنزارب زلنا أصلي نابتي ناي مجمرتا ناي فقر حبرت كأنت يهون يملس مخنياتهم أب قدام يوحنس حدا شديشة مسؤول حبرت قالنا الناس أب سلمات أنت تملالسنا نحسو حقون أين جبرن إنا زلنا مخنياتهم أدام الهوانن دحر حاجات أنت يكونوا حبرت مس أملاك أنت يكونوا تبتيهم بقى تقريش
ካብታ ሸዓ መዓልቲ ክሃድሙ ከለው ክሕብኡ ከለው ድምፂ እግዚኣብሔር ክመፅኦም ከሎ ክስምብዱ ከለው ተሓቢኦም ብቆፅሊ ነብሶም ክሽፍኑ ከለው ኢና ንርኢ ቧ እንታይ ኾንካ ደኣ ትሕባእ ኣዳም ኣዳም ኢልዎ ኣበይ ኣለኻ ድምፅኻ ሰሚዐስ እንታይ ከበርኩ ተሓባእኩ ትሕባእ ኣለካ ሓጢኣት ይሕብ እዩ ካብ ኣምላኽ ዝተፈለየ ሰብ እንታይ ኸውን ይሕባእ ይሽቁረር ይሃድም ሓጢኣት ዘህድም እዩ ነዚ እዩ ጎይታ ኢየሱስ ክርስቶስ እንታይ ኢሉ ብኢየሱስ ክርስቶስ ምስ ተዓረቐናሲ ምስኡ እንታይ ንኸውን ሕብረት ኣለና እንታይ ትኾኑ ሰብኣይን ሰበይትን ተኻሪኹም ዶ ትፈልጡ ንሕና እኳ ንኳረንና ኣይኮነን ድሕር ክትሕስቡ ኾንኩም ንኳረ እምበር ፅቡቅ ጌርና ክትኳረ ከለኻ እንታይ ተቋሪፁ ኣሎ ሕብረት ተቋሪፁ ዶ ኣሎ ይኮነን ሽዑ ከም ልብኻ ዶ ኬ ምባል ዶ ኣሎ ምስሓቅ ገለ ዶ ኣሎ እንታይ ተቋሪፁ ኣሎ ሕብረት ተቋሪፁ ኣሎ ምስ ኣምላኽ ከዓ ሕብረት እንታይ ይኸውን እዩ እቋረፅ ምስ ሰብ እኳ ሕብረትካ ምስ ተቋረፀ ዝኸብደካ ሰብ ክተዛርቦ ዘይትኽእል ኣብ መንጎኻ ዲስታንስ ዝኣቱ ምስ ኣምላኽ ከዓ ሕብረት ክባላሾ ከሎ እንታይ ይኸውን ስለዚ ኣዳምን ሔዋንን ሕብረቶም ስለ ዝተባላሸወ ከይዱ ብወንጌል ግን ብኢየሱስ ክርስቶስ ግን እንታይ ይምለስ ሕብረት ይምለስ እግዚአብሔር ኣምላኽ ይባረኽ ሕብረት ምስ ተመለሰ ከም እቲ ሕብረት ምስ ተበለ ፅቡቅ ጌርካ ትዕልል ምስ ኣቦኻ ትዘራረብ ከም ልብኻ ትኸውን ናብ ኣቦኻ ትቐርብ እቲ ሕብረት እንታይ ኮይኑ ኣሎ ተመሊሱ ስለ ዘሎ ኣነ ውዑይ ቆልዓ ስለ ዝነበርኩ ኣቦይ ከዓ ሓያል ብጣዕሚ ዝፍራሕ እዩ ሕጂ ኩሉ ግዜ ከዓ እንታይ ጥርዓኒ በቃ ገዛ ጥርዓኒ ኣነ ከዓ ደገ እዩ ዝሃድም ሽዑ ምስ ኣቦይ እንድሕር ጌጋ ገይረ ወይ ገለ እንድሕር ኣቢሰ ገጽ ኣቦይ ዝበሃል ኣይርኢኒ ምክንያቱም ከጥፋኣኒ እዩ ክቐጥቅጠኒ እዩ ሕጂ ወይ ገጹ ስለ ዝኸብደኒ ብዙሕ ስለ ዝኾነ ተሓቢኤ ዝኣቱ ተሓቢኣ ኣቱ ሽዑ መቸም ሃደ ገርሂኣ እንታይ ትገብር ከይትፀምንዓ ኣቦኻ ተሪኦምኻ ከጥፍኡኻ እዮም ገጾም ከይትርኢ ንዓ ትሓባ ኢላ ፈትፊታ ድያ ገለ ጌራ ድያ እንታይ ትበቃ ተብላዓካ ስጋዕ ሕብረትካ ዝዕረ ገጽ ኣቦኻ እንታይ ትኸውንን ኣይትርእን ግን ኣቦኻ ከዓ ርህሩህ እዩ ዝወለደ ከብዲ መቸም ኩሉ ግዜ ከምቲ ንወለድ ንደቅኹም ዘይቦ ድሓር ፀኒሑ ከዓ ናይ ኣቦኻ ሕብረት እንታይ ይኸውን ይምለስ ንርስዖ ከም ዝተጋገኹ ኣቦይ ኣይዝክሮ ኣነ እውን ከም ዝተጋገኹ ኣይዝክሮ ኣብ ብርኩ ክቆፍ ኢለ ይዕልል ጣጭ ሕሙ መፅየ እንዳዳሓሰስኩ ይዛረብ ለብለብ እንዳበልኩ ምስ ይዕልል ዋይ ሕብረትና እንታይ ስለ ዝኾነ ተመሊሱ ሕብረት ይምለስ ምስ ኣምላኽ ከዓ ብወንጌል ሕብረትና ተመሊሱ እዩ ስለዚ ካብ ኣምላኽ ክንቅበል ምስ ኣምላኽ ሕብረት ክንገብር ገጹ ክንደሊ ናብቲ ቅዱሰ ቅዱሳን ኣቲና ምስኡ ክንዛረብ ንኽእል ኢና ኣብቲ ዘፍርህ ነገር የለን እቲ ዘፍርህ ነገር የለን ስለዚ ናብ ውሽጢ ኣቲኻስ ኣብቲ ቤተ መቕደስ ክብሩ ክትርእስ ትኽእል ንምንታይ ሕብረት ተዓርዩ ስለ ዘሎ ቀጽልለይ ጎይታ ዝተመስገነ ይኹን ሻድሻይ ኣብዚ ዓለም ክንነብር ከሎና ዘለዓለማዊ ተስፋ ክንረክብ ከዓ እንታይ ይገብረና ሮሜ 15:13 بحيل منفس قدوس أزيهم بتسفى من أنت كتبتموس اتنا يتسفى عمل كل حاجوسن سلام زبلة بأمنة يملأكم زابير أملاك بارك حجي دا يزبل زلا كله يزبلكم زلا انتاي تسفى أملاك كل حاجوسن سلام أبت تسفى ستالو مخنياتهم ود السب مجب خيبل عخن دايما على خطأ نحن سقع 4 معال تسأل أوكي ماي كيسة تيخن دايما على خطأ نحن كندي تسألني 3 سمون 3 معالتي 3 معالتي أوكي سبقن بزي تسفى كندي يجي خطأ نحن دقائق كسأنح أي كلمة إذا بمسنا عسى استرجع جتاي نمنتها إذا بلكم زلخو ود سب زل على ما ونس لزلوا أوشتو
تسفى سلازلوا كل جديه بتسفى زين سلامتا بسبات رؤسهم زقتلو زطفو ناي مጨረሻ እንታይ ስለ ተጽንቀቀ ተስፋ ዝበሃል እንታይ ኮይና ላሽዑ ተወዲ አለ ተስፋ እንድሕር ዘለ ኮይኑ ተዓጺው ዛት ዋ ሱሳይድ ዝገብሩ ሰባት ንሕና ግን ካብኡ ዝተፈለየ ናይ አምላኽ ተስፋ አውሽጠሃሎ ዓለም ክትባላሾ ከላ በኮቪድ ክትጭናቅ ከላ ብዝተፈላለየ መንገድ ክትጭገር ከላ አነ ንስኻትኩም ግን ሰብ ተስፋ አይና ተስፋና ካብዚ ምድር ዝሐለፈ ስለዝኾነ አምላኽና ተስፋ ሂቡና ዘሎ በተስፋ ንነብር ስለዘለና አብ ዓለም ብዝኸውን ነገር ኩሉ ሰባት ክጸቦም ከሎ ጨንቆን ከሎ እስኻ አማኒ አነ ግን እቲ ወንጌል ግን እንታይ ገብረና እንታይ ልኩም ተስፋ ይህበና ሕጂ ተስፋ አሎ ይበር ተስፋ ስለዘለና ንሕጎስ አምላኽና ሓደ መዓልቲ መጪ ክወስደና እዩ ናይ ምድር ነገር እንታይ ክገብር እዩ ክውዳእ እዩ ታሪኽ ኩሉ ክቕየር እዩ ወንጌል መንግስት አምላኽ ክትመጽያ መንግስት እግዚአብሔር ክትገዝያ ምስ መንግስት አምላኽ ክንነብሪና ስለዚህ አብታ መንግስት ቲአኻ ሰላም እግዚአብሔር አምላኽ ባረኽ ታ መንግስት ቲአኻ አፍሉይ ዝገብራኮ ሰላም አፍሉይ ኩናት ዝበሃል አብአ አይስማዕኒ ሕማም ዝበሃል የለን ጻዕሪ ጫውጫው ሁከት ዝበሃል ከአ የለን ጭንቀት ዝበሃል የለን هاي تقرمكم أبزا ختم هذه آخر نبرينا مالك እግዚአብሔር አምላኽ ባረኽ ሰባት ንምድራው ነገር ክረኽቡ ነፃነት ክረኽቡ ክንደይ ሰባት ብውግ ይውዱ እቲ ዝደለይዎ ምስ ረኽብዎ ግን እቲ ዓለም እቲኣ ከም ቀደማ እቲ ዕጋበት የለ ከም ቀደሙ እዩ ሰባት ኣብ ሽግር እዮም ዝወድቁ ነገር ግን ናትና ተስፋ ግን ከምኡ ይኮነትን ናትና ተስፋ ግን ናይ ብሓቂ ተስፋ ናትና ተስፋ ግን ተሕፍር ተስፋ ይኮነትን ምስ ጎይታ ክንነብር ከለና ናይ ብሓቂ ዝኾነ ተስፋ እቲ ተስፋ ዝሃበ ጎይታ እሙን ስለ ዝኾነ ምስኡ ክንነብር ከለና ብተስፋ ኢና ነብር ስለዚ ኣሕዋተይ ሰብ ተስፋ ኢና ወንጌልና ከዓ ዘለዓለማዊ ተስፋ ዘለዎ እዩ ቀጽሊ እግዚአብሔር አምላኽ ይባረክ ብስራት ወንጌል ክንነግር መሰልን ብቕዓትን ካም አምላኽ ክንረክብ ይገብር እግዚአብሔር አምላኽ ይባረክ ማርቆስ 16:15 ቦሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ስምዑስ ክነግረኩም ወንጌል ክትሰብኽሲ ቀሊል ዶ መስለኩም ሕጂ ከምኡ እንተ ዝኸውን ዳ ዝኾነ ዓለማዊ ሰብ ተስዩ ዝኾነ ሰብ ተስዩ ወንጌል ክነግር ምኽኣለ ዶ ከቢድ ይኮ ወንጌል ምንጋር ወንጌል ክነግር ዝገብረካ ወንጌል ምስ ረኸበካ እዩ ወንጌል ዘይረኸቦ ሰብ ወንጌል ክነግር ከቢድ ስለዚህ እንታይ ይብለና ኣሎ በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል እንታይ ግበርሉ ስበኽሉ ብስራት ወንጌል ክነግር ሓደ ላይሰንስ ተዋሂቡካ ኣሎ መሰል ተዋሂቡካ እግዚአብሔር አምላኽ ይባረክ እንታይ ንኽትነግር ወንጌል ክትነግርሲ እንታይ ተዋሂቡካ ኣሎ መሰል بزي لايسنس كويلت هذا عدد ماكينة خذوا خلهم بزي لايسنس هذا تدوروا يوم أي كالينيكو مخنياتهم فقاد كله كله السماء فقاد كأ ناي وانجيل لايسنس كأ خمن توحيبنا له كاب أملاخ توحيبنا له سلازم السبات كيدنا سنت هنجبر نخيلنا ننجر يسوع مدحانيو بسراتنا بسركم علنا ننجركم علنا يسوع كريستوس مدحانيو إندابلنا كننجر ጎይታ ኻሊ ይኹና እንታይሉ ናብዘሎ ዓለም ኩሉ እንታይ ግበሩ ኪዱ እንደገና ኣብዘይ አድልዎ ይልና ንኹሉ ኻ እንታይ ክስበኹሉ ወንጌል ስበ ምክንያቱም እግዚአብሔር ብወንጌል ገሪኡና ዓለም ክጠቅልላ ደሊ ዘሎ መሳርሕቱ ከዓ መኒና ንሕና ኢና ስለዚ ወንጌል ንገሩ ይልና ቀጽሊ ብሰረሕ ኃጢአቱ ካብ ዝመጽእ ናይ አምላኽ ፍርድ ከዓ እንታይ ይኸውን ይድሕን ወንጌል ዮሐንስ 3:17 አምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳ ሳይላ አኾን ብኡ ንዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ አምላኽ ስለዘይ ኣመነ መዓስ ተፈሪድዎ ኣሎ ድሮ ተፈሪድዎ ኣሎ እዚ እኮ ናይ መንግስቲ ወንጌል እዩ እዚ እኮ እቲ ትክክለኛ ነገር እዩ ምክንያቱም ብዙሕ ግዜ ስለ ዝሰበኽና ኢኹም ኖርማል ከይመስለኩም እዚ እቲ ትኹል ቃል አምላኽ اتحق قال املاح انت يبلنا الله من يفردون من هيفردون نغيرنا مخنياتهم كاب ادم سلاز تولدنا كاب حطياتኛ زر سلاز مصانا كلاتنا كلهم حطيኦም كبر املاح سينوم
رومي 3:23 أصبح حتيات كا موتيو رومي 6:23-24 كا تايب لنا أصبح حتيات موت أنت عينة موت زلعلماوي موت سلاس زلعلماوي موت مالت انتاي مالت يدحلكم زخونه ود ادم اندحر توليدو بزمدر زخ مالالس كله قطتا نابا يزخيد نافردي ولا هيوتو اريغو دي خيدو ወይ ብንእስነቱ ዲኸይዱ ናይ ዓለም ነገሩ እንድሕር ተወዲኡ ዳይሬክት ዝኸይድ ናብ ምንታይ ዝኸይድ ናብ ፍርዲ ዝኸይድ ምክንያቱም ንወዲ አዳም ብሙሉኡ እንታይ ኮይኑ ወሎ ተፈሪድዎ ስለዘሎ አምላክ ግን ኣብ ማእከል እንታይ ገይሩ እትዩ ማለት እዩ ወዲ አዳም ዝድሕነሉ መንገዲ ጨዲዱ ኣብ መንጎ ጎይታ እትዩ ስለዚ እንታይ ኢሉ ወዱ ወንጌል ይኹልና እትማ ህይወት ማይ ሊኢኽዎ ንዑ ዝድሓነ ኣብኡ ዝዓመነ እንታይ ክረክብ እዩ ህይወት ዘለዓለም ክረክብ ብድሕሩ ኣይፍረዶን እዩ ምክንያቱም ናብ ፍርዲ ክኸይድ ከሎሲ እንታይ ከውንን እዩ ሓንቲ ፊልም ላ ብዛዕባ ሲኦል ልን መንግስተ ሰማያትን ትገልጽ ዳሓር ሓደ ጎይታ ተቐቢሉስ ምስ ከደ እቲ መልአኽ ብፊልም እዩ ዘሪኤካ ኣነ ጎይታ እንድዒ ጎይታ እኳ ተቐቢለ እስኪ ሽመይ ረአዮ ኣብ መጨረሻ ረአዮ ሽመይ ምናልባት ኣብ መጨረሻ እዩ ምክንያቱም ሸዓን ሸዓይ ጎይታ ተቐቢሉ ኣብታ መጨረሻ እስኪ ረአያ ሽመይ ኢሉ እወ ወለኻ ኢሉ ድሒነ እግዚአብሔር ኣምላኽ ይባረክ ኣዝ ላስቱን ይኹን ወንጌል የድሕኒ ተረዲኹምኒ ስለዚ ወንጌል ንሰብኮ ናይ ቤተ ክርስቲያን ተቀንዲ ዓላማ እዩ ናተይ ናታትኩምን ቀንዲ ነገር እዩ ብማይ ህይወት ተመሲሉሎ ብመድሓኒ ተመሲሉሎ እዚ መድሓኒ እዚ ካብ ዓለም የድሕነካ ካብ ሓጢአት የድሕነካ ካብ ፍርዲ የድሕነካ ስለዚ ኢየሱስ መድሓኒ ዓለም መድሓኒ ዘድሕን ንሱ እዩ ስለዚ ክንሰብኮ ንሱ ኢና ፀዊዕና ቀጽሊ ካብ ጥፍኣት ከዓ ይድሕን ሉቃስ 19:10 እንታይ ኢሉ ኢየሱስ ድማ ወዲ ሰብ ንጥፉ ክደልን ከድሕንን እዩ ዝመፀ እሞ ንስኻ ከዓ ወዲ ብርሃም ስለ ዝኾንካ ሎሚ ነዛ ቤት ምድሓን ኮነላ በሎ ንዘኪዮስ ተዛሪብዎ ግን ኣነ ደልየያ ዘለኹ ቃል ኣየንቲ አንድሕር ኢልኩምኒ ኢየሱስ ድማ ይብል ወዲ ሰብ ንጥፉ ክደልን ከድሕንን ወዲ አዳም ስለ ዝጠፍዐ ናይ ኢየሱስ ክርስቶስ ምምጻእ ንምንታይ መጽዩ ንጥፉ ክደልን ካልካ እስኪ በሉ ላይ ክጠፍ ንጥፉ ክደልን ከድሕንን እዩ ዝመጽእ ስለዚ ኢየሱስ ባዕሉ ተዛሪቡ ኣነ መጽእ ዘለኹ ሰብ ስለ ዝጠፍዐ ወዲ አዳም ስለ ዝጠፍዐ ነቲ ዝጠፍዐ አንተ ክገብር መጽእ ዘለኹ ክደሊ ደሊኻ አንተ ክገብር ከድሕን ስለዚ ጎይታ ደሊና ዶ ደሊ ኮረኺቡና እግዚአብሔር አምላክ ባረክ ደሊው ስለ ዝረኸበና ስታይ ኮይና ኣለና ድሒና ኣለና እግዚአብሔር አምላክ ባረክ ስለዚ ደሊው ክረኽበና እዚ እዩ ፈቃድ ናይ መወዳእታ ኦኖ ቀጽሊ ካብ ጸልማት ናብ ብርሃን ከኣታ ኸውን ይሰጋገር ስለዚ ሰብ ጎይታ ከይተቀበለ ከሎ እንታይ ነይሩ ቀደም ጸልማት ነርኩም ኢኹም እሞ ብጎይታ ግና ሕጂ ታኹም ብርሃን ኢኹም ሕጂ ጸልማትን ብርሃንን እንድሕር ኢኹም ሞሲ ፍልልዩስ ግልጽ እዩ ስለዚ ኣብ ዓለም ከለኻ ካብ ወንጌል ወፃእ ከለኻ ካብቲ ማይ ህይወት ወፃእ ከለኻ ሲ ኣብ ምንታይ ነርካ ኣብ ጸልማትኻ ነርካ ነዚ ኢና ኮ ጋዕረር ንብል ነዚ ኢና ኮ ጸምጸሎት ሒዝና ወንጌል ክንሰብኽ መንግስቲ ኣምላኽ ክትደፍእ ለይትን ቀትርን ንግዕር ዘለና ንምንታይ ሰብ ይጠፍእ ስለ ዘሎ ካልእ ናይ መድሓን መንገዲ ስለ ዘየለ ሰብ ወንጌል እንድሕር ዘይኮይኑ ካልእ ስለዚ ሰብ እንድሕር ደኣ ኣብኡሎ ብጸልማት እዩ ዘሎ ኣብ ጸልማት ዘሎ ሰብ ከዓ ኣብ ጸልማት እዩ ዘሎ ረእይዎ እንዶ ጸልማትን ብርሃንን እንድሕር ፈልይኹም ሞሲ ቀሊል ነገር ኣይኮነን ጸልማት እዩ ቀጽሊ ካብ መንግስቲ ሰይጣን ናብ መንግስቲ ኣምላኽ ከዓ እንታይ ይኸውን ይሰጋገር ንሱ ካብ ስልጣን ጸልማት ዘውፅኣልና ናብታ መንግስቲ ፍቁር ወድውን ኣተወና ሕጂ ካብ ስልጣን እንታይ ጸልማት ስልጣን ጸልማት ማለት ሲ ኣብ ልዕሊ ጎይታ ዘይተቀበለ ካብ ወንጌል ወፃእ ንዝኾነ ሰብሲ ኣብ ልዕሉ በዓል ስልጣን ዝኾነ መን እዩ ጸልማት እዩ ግዝኣት ጸልማት እዩ መን ግዝኣት ጸልማት ማለት ከዓ ሰይጣን እዩ እንታይ ገብሮ ሰይጣን ከም ድላይ ሸንኮለል ይብሉ
انت دلي اندا درفي وسدو انت دلي اندا ديسكو يأتو انت دلي اندا حشيشي وسدو ابزي دلايو اندا اتوي انت يقبرو يغزو اب تحت منتاي سلازخونه اب تحتي سلطان صلمات شو غويتا وانجيل مسمصاسي كاوي يوصانا كاب غزات صلمات تاي غبرنا يوصانا هاللويا يقول شو ديحينه غويتا تقبيله كمز اندينيره حجخا خمز خوينه اندابلكم تؤوجو እግዚአብሔር አምላክ ባረክ غويتا يمسكن حاوي جون هابته تفولتوهم አገልጋሊ ፍራንክፈርት ኣብቲ ቡዒ ወንጌል ንሰብከሉ ዝነበርና ግዜ ካብ ዝደሓኑ ወድረፈን ንሱን እዮም ጎይታ ተቀቢሎም እሳተን ከዓ ብመስተዲው ብባዕስዲው ብሓሽሽ ዲው ብኩሉ ኣብታ ዓዲ እንታይ እዮም ፍሉጣት ሰብ ኩሉ ሰብ ባንዴራ እዮም ኣጸቢቑ ሰብ ዝፈልጦም ድሓር ጎይታ ምስ ተቀበሉ ኣገልገልቲ ኮይኑ አገልገልት መስኮኑ ነዛ ምድሪ በሐንተ እግራ ተጠዋቢሎማ ነፍስ ወከፍ ሐበሻ ንሳው ዘይረኸብዎ ወንጌል ዘይነገርዎ ሰብ የለን ድሓር አቡኡ አዝማዱ ሁሉም ተሲዮ አታታ ሆንከ ደዊ ሓደ ግዜ በሐንሳ ነርናስ ደዊሎም ልቡ አቡ ደዊሎም አታ እንታይኻ ሰብ ኩሉ ንአምላኽ ፍተውዎ ትብል ኣለኻ ኢሎምኻ እንታይ ኢሉ ሰማይ ተረድኦምን أملاك يفكركم يسلزم أنت خاتم الزلقة نزع عدبو ملو سب فتوه تبلا لها هو فتوه نعاهم أنا يفكرك أي بوي إلو ويتابر وانجيل بزدنق كنتات سبيقهم بزدنق كنتات سقع حجي تاريخهم تلويتوا هوتهم تغيروا نهبرهم تغيروا جابر أملاك بارا حجي قويتا تاريخ زلوتيو هذا جزء مرعى غيرنا انا حنت حفتنا خنمص كلناس باستر وغا سامي انت ايلني بهيوتين مجمريا غزي مسبيتاي امرعى غيرنا بحنسا نعتلنا اب هيوتين مرعى خيده مرعى وعيله مسبيتاي بحنسا نغزا تمليسه ايفلطني تاريخ زغير املاخ ادعدعيو ززارب زفلط أسبيو زبل كاتس المات يوصينا እግዚአብሔር አምላክ ባር كاتس المات يوصاك كاتس المات يوصانا ወንጌል እዚ ዝገብር ናይ ወንጌል ኃይል ስልጣን እዚ ስለዚህ እዚ ይዘለና ቀጽሊ ናይ መወዳእታ ንሰለባት ዝልውጥ ንርእሱ ዘይልወጥ ካላይ ቆሮንቶስ 10 ስለዚህ ሓደ እኳ በክርስቶስ እንተልዩ ንሱ እንታይ ሓድሽ ፍጥረት እዩ نسخرام يلوط بزح سبات زي لوطهم نغرات انت خون يلوطهم وانجيل غنا يلوطني وانجيل اب زمانات هيلوطني ወይ بخال كنتات አይክሸንን ወንጌል اب زمانات كله انت አይከውንኒ አይልወጥን ወንጌል ሰብ ይልውጥ እንበር ንሱ እንት አይከውንኒ አይልወጥን ወንጌል ንሰባት ይልውጥ እንበር ንርሱ አይልወጥን ቀደምታይ ብላ ነረን አንስቲ መቼም اب አዲስ አበባ ሰብ አወዳት ካብ ገዝኦም ምስራቅ ልሙድ ሕጅታይ ገብርዎም ደቆም የሸግርዎም ዝተቀመጠ ገንዘብ ዝተቀመጠ ገለ ዘበለ ዳበሉ ጭኒቅ ምስበሎም ብዙሓት አንስቲ ይመጻ ሕጅ ንሕና ቻፕል ኣለና ኣብቲ ቀበሌና ኣብቲ ገዛውትና ንጽሊ ሰባት ኣብ ደሓርተና አንስቲ ይመጻ ባክህን ልጄ ንወደይ እንደውሰድ አምጻዮ ናባኻ ናብ ዝናባኹምሲ እንታይ ግበረልና አምጻውላይ ንምንታይ ክገብረለን ደሓር አደይና አخن እኮ ኻ ወንጌል የድልክ ዋ አነ በዓባይ ዘይተባህለ ምኽንያቱ እንታይ እንዝደልያ ዘለዎ አንተ ወንጌል ከም ዝልውጥ ፈሊጥ እንደሎ አይደለም ተረዲኡናል ስለዚህ ወደን ምን ተክልወጠለን ሽግር ስለዘለወን ወንጌል ስለዝልውጥ ሒዘን ኦመጽ ንምንታይ እንድሕልልኩምኒ سراغ زنبر خلوت كله سخرام زنبر خلوت كله أشجار زنبر خلوت كله بوزح سلزر عياي وانجيلنا يلوت نرسجن أيلوتني خلاتنا نسأل